ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ብሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ብሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከምዚ ኣብዚ ቅንያት እዚ ዝገብረልኩም ዘለኹ ሪፖርት ወይ ከዓ ጸብጻብ ናይ ጅሮ ዲ ኢጣልያ፣ ልዕሊ ማንም ድማ ጅሮ ዲ ኢጣልያ መበል 105 ግዜ ዝካየድ ዘሎ። ንዓና ግን እቲ ኣዝዩ ፍሉይ እዩ። ምኽንያቱ ኣዝዮም ብሉጻት ሰለስተ ኣትሌታት ናትና ይሳተፍዎ ስለ ዘለዉ፣ ይሳተፍዎ ጥራይ ዘይኮኑ፣ ጽቡቕ ዝኾነ ሽምን ዝናን ንነብሶምን ንዓዶምን ይገድፉ ብምህላዎም፣ ዝያዳ ነቲ ንኹሉ መንእሰይ ኤርትራ ኣብ ውሽጢ ዘሎን ኣብ ደገን ዘሎን ኢንስፓየር ዝገብር ተርእዮ ስለ ዝኾነ እየ ካቨር ዝገብሮ ዘለኹ። ሶ፣ ስቴጅ 4 እቲ ዝበርትዐን እቲ ዝኸበደን ውድድር ምዃኑ ብዙሓት ክኢላታት ሓቢሮም ነይሮም። ምኽንያቱ ተሪር ዓቐበት ወይ ከዓ ተሪር ጎቦ ወፂኻ፣ ጎቦ ኤትና ወፂኻ ኣብ ላዕሊ ዝውዳእ ብምንባሩ፣ ስለዚ ከምቲ ብዙሓት ክኢላታት ዝተጸበይዎ፣ እቶም ናይ ስፕሪንቲንግ ወይ ከዓ ናይ ቅጽበታዊ ውድድር ክእለት ዘለዎም ከም በዓል ማርክ ካቨንዲሽ፣ ቢንያም፣ ከምኡ እውን እቶም ካልኦት መወዳድርቱ ዝነበሩ፣ ንሳቶም ናቶም ውድድር ኣይኮነን ነይሩ ሎሚ። ስለዚ ብሓፈሻ ነጥቢ ንኸይከስሩ ወይ ደረጃኦም ንምሕላው እንተዘይኮይኑ ንኻልኦት ዝተሓጸ እዩ ነይሩ። ካብ ኤርትራውያን ናትናኤል ተስፋ ተገይሩሉ ነይሩ። ምኽንያቱ ናትናኤል ተስፋጽዮን ናይ ዓቐበት ፍሉይ ክእለት ዘለዎ ኣብ ልዕሊ ምዃኑ፣ ኣብቲ ምጅማር ናይቲ ውድድር እውን ጽቡቕ ዝኾነ ተበግሶታት ክመሉቕ ፈቲኑ ነይሩ እዩ። ግን ኣብቲ ናይ ምምላቕ ደረጃ ምስታ ውጽኢታዊ ዝኾነት ምህዳም ዝገበረት ጉጅለ ብዘይምንባሩ ቁሩብ ሓዚና። ከምኡ እውን ኣብ ገለ ስቴጅ መርሃዊ እውን ፈቲኑ ነይሩ እዩ ክመሉቕ። ስለዚ መርሃዊ እውን ናቱ ሽሙን ሽም ዓዱን ኣጸዊዑ፣ ክልቲኦም ብዝገበርዎ ምንቅስቓሳት መን ምዃኖም ኣብ ስክሪን ይኹን ኣብቲ ሪፖርት ሽሞም ክጥቀስን ብዛዕባኦም ንኽዝረብን ኣኽኢሉ እዩ። እቲ ኣገዳስነት ዓወት ጥራይ ዘይኮነ፣ ረፕረዘንቴሽን፣ ክትውከል ምኽኣልካ፣ ክትጥቀስ ምኽኣልካ፣ ሽምን ሽሞምን ሽም ዓዶምን ሽም ኣፍሪቃን ከጸውዑ ብምኽኣሎም፣ ኩሉ ግዜ ዕዉታትን መዐወትን ብምባል እየ ዝገልጾም ኣነ። ስለዚ እቲ ንስቴጅ 4 ተወዲኡ ኣሎ። ጀርመናዊ ሌዮናርድ ካምና ዝበሃል ነቲ ስቴጅ ቀዳማይ ብምዃን፣ ምሉእ መዓልቲ ካብታ መሊቋ ዝወዓለት ቀዳማይ ብምውጻእ ክዕወት ከሎ፣ ካልኣይ ድማ ሎፔዝ፣ ንሱ ግን ታርጌት ናቱ ካብ መጀመርያ እውን ነታ ማልያ ሮዛ፣ እታ ዝለዓለ ነጥቢ ብዘለዎ ትወሃብ፣ ነታ ማልያ ሮዛ ክብሕታ ከሎ፣ እቲ ካልኣይ ስቴጅ ተዓዊቶም ክልቲኦም ዕዉታት ኮይኖም ወዲኦሞ ማለት እዩ። ካብ ወዲ ጋንቱ ንቢንያም ድማ መበል ሳልሳይ ብምውጻእ፣ ስቲል እታ ጋንታ ጽቡቕ ዝኾነ፣ ኩሉ ግዜ መዓልታዊ ጽቡቕ ዝኾነ ውጽኢት ተምጽእ ምህላዋ ይረአ ማለት እዩ። ብሓፈሻ ናይ ሎሚ ነዚ ይመስል። ናይ ኔክስት ስቴጅ፣ ስቴጅ 5 ጽባሕ ድማ ናይ ቮላታ ዘለዎ ዓቐበት ደይብካ ምስ ወረድካ 30 ኪሎ ሜተር ስለ ዘለዎ፣ it's gonna be very, very interesting። ስለዚ ኣብኡ እውን ብሓፈሻ ብዙሕ ጽቡቕ ዝኾነ ውጽኢት ክንርኢ ተስፋ ይገብር። ቢንያም ገለ ነገር ክገብር፣ ናይ ስቴጅ ዊን ከርእየና፣ እቶም ካልኦት ድማ መርሃውን ናትናኤልን እውን ነብሶም ዝኸኣለ ገለ ነገር ክገብሩ ትጽቢት ንገብረሎም። ዋላ እንተዘይገይሮም ግን I'm very proud of them፣ ብዘየገድስ። በዚ ኮይኑ በቲ ግን ነዚ ይመስል ናይ ሎም መዓልቲ። ኢን ዲቴይል እንታይ ከም ዝነበረ ኣብ ዝቕጽል ኣፕዴት ክበኩም እየ፣ ወይ ከዓ ኣናሊሲስ ሓደ ብሓደ ክንሪኦ ኢና እሞ ሃየ ናብኡ። Let's go። እምበኣር ራብዓይ መዓልቲ ናይ ጅሮ ዲ ኢጣልያ፣ ድሕሪ ሰለስተ መዓልቲ ካብ ጥልያን ወጻኢ ኣብ ሃንጋሪ ዝተኻየደ ውድድር፣ ኤርትራውያን ተቐዳደምቲ ድማ ንሙሉእ ኣፍሪቃን ንኹሉ ሓበሻን ዘኹርዕሉ መዓልቲ፣ ንዓና ንኤርትራውያን ብፍሉይ ሽምና ከም ነልዕል ዝገብሩና መዓልታት እውን እየን ነይረን። ስቴጅ 1 ከም ንፈልጦ ቢንያም ተኣምራታዊ ዝኾነ ውድድር ብምግባር ብውሑዳት ሰከንድ ተቐዲሙ መበል ካልኣይ ብምውጻእ ታሪኽ ከም ዝሰርሐ፣ ምኽንያቱ ንመጀመርያ ክሳብ ሎም ኣፍሪቃዊ ናይ ጅሮ ዲ ኢጣልያ ስቴጅ ዝሰዓረ የለን፣ ናይ ሓንቲ መዓልቲ ዓወት ማለት እዩ። ከዚ ንእሽተይ ናብታ ሪከርድ ንምስባር፣ ድሮ ካልኣይ ዝወፀ እውን ስለ ዘይነበረ ሪከርድ ሰይሩ ኣሎ። ካልኣይ መዓልቲ ኣብቲ ናይ ሰዓታት ውድድር ዝነበረ ድማ ክሮኖሜትር ኣብኡ እውን ደሓን ዝኾነ ውፅኢት ብምምፃእ ስቲል ኣብቲ ራንኪንግ ከም ዝህሉ ቁሩብ ሉዝ ገይሩ፣ ግን ናቱ ስፔሻሊስት ስለ ዘይኮነ ግን ደሓን ዝኾነ ውፅኢት፣ ኣብ ሳልሳይ መዓልቲ እውን ብተደጋጋሚ ኣዝዩ ፅቡቕ ፀወታ ብምርኣይ፣ ኣብ መወዳእታ ኣብ ዝተገበረ ኣዝዩ ኣገራሚ ብሎክድ ኮይኑ ወይ ቦክስድ ኮይኑ ራብዓይ ወፂኡ ርኢና ኣለና። ስለዚ ሰለስተ መዓልቲ ወዲኦም ሕጂ ናብ ሜይንላንድ ኢትሊ መፂኦም ኣለዉ። ራብዓይ ስተጅ እቲ ዝበርትዐ ምዃኑ እዩ ዝንገረሉ ዘሎ። ስለዚ ብኩሉ መዳዩ ድማ ኣብቲ መወዳእታ ክፋሉ፣ ከምዚ ድሕሪት እውን ትሪእዎ ዘለኹም፣ ኣብቲ መወዳእታ ክፋሉ 30 ኪሎ ሜትር ዓቐበት ክድይቡ እዮም፣ ኣብ ጎበይ ክውዳእ። ስለዚ ብዙሓት ክኢላታት ከም በዓል ኮንታዶር ክልተ ግዜ ነዚ ጂሮ ዲጣልያ ዝተዓወቱሉ፣ እዚ ስተጅ እዚ ናይ ሎሚ ደይ 4 ኣብቲ ጀነራል ክላስመንት ዝበሃል እቲ ክፈላሊ ዝኽእል ነጥቢ ምዃኑ ይሕብር ኣሎ። ምኽንያቱ ሓቢሩ ነይሩ። ንምንታይ? ኣዝዩ በሪኽ ዓቐበት ስለ ዝኾነ፣ እቲ ብዚ ዝዕወት ኦቨርኦል ንሱ እዩ ክዕወት። ወይ ከዓ ኣብዚ ከምዚ ዓይነት ናይ ጎቦ ዓቢ ናይ ነጥቢ ፍልልይ እውን ክፍጠር ስለ ዝኽእል፣ እቶም ክሳብ ሕጂ ነጥቢ ዝነበሮም ሰባት ብዙሕ ተራ ከይህልዎም፣ እዚኣ ድማ ነቲ ቀዳማይ ዘሎ ዝያዳ ነታ ፒንክ ጀርሲ ሒዝዋ ዘሎ ንዑ ንምውካል እዩ። ንሱ እውን ክዕቅባ ከም ዘይክእል ተዘራሪቡ ኣሎ። በቲ ኮይኑ በቲ ግን ምናልባት ከመይ ከም ዝኾነ ይንፈልጥና። ስቴጅ 4 ምስ ተጀመረ ሎሚ ማለት እዩ፣ ኣብቲ ናይ መጀመርያ እዋናት ክልቲኦም እቶም ኬራን እዮም ዝቐነና፣ ግን ፅቡቕ ዝኾነ ውፅኢት ኣብቲ ቲም፣ ኣብቲ ናይ ዓቢ ግሩፕ ኮይኖም ክንቀሳቐሱ ዝቐነዩ መጀመርያ ናትናኤል ቁሩብ ክመልቕ ፈቲኑ ንነፍሱ ከም ዝዝከርን ንሃገርና ከም ትፅዋዓን ድማ ክገብር ክኢሉ። ብዘየገድስ እንታይ ኣምፅኦም እቲ ረፕረዘንቴሽን ናቶም ልዕሊ ኩሉ ስለ ዝኾነ፣ ስለዚ ኣብቲ መጀመርያ ክፋሉ ናትናኤል ምስታ ንእሽተይ ግሩፕ ክመልቕ ፈቲኑ። ስለዚ ክእለት ከም ዘለዎ መሊቑ እውን ከድምዕ ከም ዝኽእል ድማ እቶም ኮሜንታተርስ ብዛዕባኡ ክዛረቡ ጀሚሮም ነይሮም። ስለዚ ስቲል እቲ ዝና ናቱ ወይ ክእለት ናቱ ኣብ ናይ ዓቐበት ተፈላጥነት ከም ዘለዎ ክሰምዕ ክኢልና ማለት እዩ። ብምቕፃል እውን ኣብ ገለ ክፋል መርሃዊ ቅዱስ እውን "Another Eritrean trying, not Biniam or not Natnael this time" ብምባል ፅቡቕ ዝኾነ ኤክስፕሬሽንስ። ስለዚ ሰለስተ ራይደርስ ኤርትራውያን ከም ዘለዉ፣ እዚኣ ድማ ናተይ ለበዋ፣ ወላ ይተዓወቱ ገለ ነገር ሲ ክፍትኑ ኣለዎም፣ so that at least they make themselves known፣ እቲ ሽሞምን ሽም ጋንቶኦምን ንክፅዋዕ ድማ። Of course እቲ ቲም ስትራተጂ ኣለዎ፣ በቲ ስትራተጂ ናይ ቲም እዮም ዝፃወቱ ዘለዉ፣ ዝርዱ ነገር እንድዩ። ግን ሓደ ሓደ ግዜ ከምዚ ውፅእ ኢሎም ዝኾነ ክገብሩ ከለዉ ድማ ንዓና ሓጎስ ይስምዓና። Of course እቲ ውድድር በቲ ተዓዊቱ መን ተዓዊቱ ብዘየገድስ ሰለስቲኦም ብዘርእይዎ ዘለዎ ብቅዓት ኣዝዩና ሕጉሳት ኢና። ነቶም ያንግ ጀነሬሽን ድማ እቲ ዝለዓለ ኢንስፒሬሽን ክኾኖም ዝኽእል እዚ እዩ። ስለዚ ኣብ ካልእ ዓውዲ ስፖርታት ኣብዚ ቅንያት እዚ ኤርትራውያን ፍሉይ ዓወታት እውን የመዝግቡ ኣለዉ። ኣብ ጉያ፣ I think ኣብ ኣሜሪካ ኣብ ክልተ ውድድራት ፅቡቕ ዝኾነ ውፅኢት ዘምፀት ወይኒ ቀለታ ድያ ገለ ትበሃል፣ ስእሊ ናታ ኣብ ድሕሪት ክንገብረልኩም ኢና፣ ገይሮምልኩም ኣለዉ። So ከምኡ እውን ካልኦት ኣብ ዝተፈላለየ መዳያት፣ I think ኣብ ጥልያን እውን ሓደ ተዓዊቱ ቀንዩ፣ ኣብ ጀርመን ከምኡ፣ ኣብ ጉያ ማለት እዩ፣ ኣብ ቤልጅየም ከምኡ፣ I think ኣብ ዝተፈላለየ ቦታታት ፅቡቕ ዝኾነ ውፅኢት ይመፅእ ኣሎ። ስለዚ እዚ ኸ እንታይ እዩ? ስፖትላይት እንድሕር ሂብካዮ፣ ስፖርት ኣብዚኣ ክትርዳና ዘላ፣ ጆርጆ ትምህርትኻ ገዲፍካ ናብ ስፖርት ጌርካ ትብሉኒ ኣለኹም። You're right፣ ሓቅኹም ኣለኹም። ግን ስፖርት ሲ ወላ ሓንቲ ጥቕሚ እንተዘይብሉ ሃገራት ክንድዚ ኢንቨስትመንት ኣብ ስታዲዩምን ኣብ ገለን ኣይምገበራን። ስለምንታይ ከምኡ ይገብራ? ሓደ ስፖርት ጥዑይ መንእሰይ ንክትሃንፅ፣ ጥዕና ዘለዎ መንእሰይ ንክትሃንፅ ይጠቕመካ። ስለዚ ስፖርት ዝፈቱ ዘዘውትሩ መንእሰይ ኩሉ ግዜ ኣብ ካልእ ዓውዲ እውን ዕዉት ንምዃን ይሕግዝ። ካልኣይ ድማ ስፖርት እቲ ዝወዳደርን እቲ ዝድግፍን ዩኒቲ ናይ ምፍጣር ክእለት ኣለዎ። ብሃገር ደረጃ ጥራይ ዘይኮነስ ብኮንቲነንት፣ ብዓለም ደረጃ ስፖርቲ ናይ ምትሕቑቓፍን ናይ ምፍታውን ባህሪ ስለ ዘለዎ፣ እዚ ድማ ነቲ ሓጎስ ሃደሽደሽ ኢሉ ዘሎ ብዙሕ ባእስን ቅርሕንትን ንዑ ሂሊንግ ንምሕዋይ ክሕግዘና ዝኽእል፣ ኩልና በዚ ናይ ቢንያም ዝገብሮ ዘሎ ውፅኢት ሕጉሳት ስለ ዝኾንና ዩናይት ይገብረና። እቲ ፍልልያትና ኣብ ቦትኡ እናሃለወ፣ ፀገማትና ኣብ ቦትኡ እናሃለወ ንዝተወሰነ ግዜ ከሐጉሰናን ንዝለዓለ ዕላማ ንክንሰርሕ ክገብረና ስለ ዝኽእል እየ ዝገብሮ ዘለኹ። ስለዚ ነዚ ቱር ዲ ፍራንስ ብዝተኻለኒ መጠን ካቨር ክገብሮ ክፍትን እየ። ቀሊል ኣይኮነን፣ ነዊሕ ሰዓታት ስለ ዝወስድ። But I'm going to፣ ነዚ ጂሮ ዲታልያ ማለት እየ፣ ቱር ዲ ፍራንስ እኮ ድሓር እዩ ዘሎ። ንጂሮ ዲታልያ ብዝከኣለኒ እዞም ኤርትራውያን ስለ ዘለዋው ደስ እናበለኒ ካቨር ክገብሮ ክፍትን እየ። ኣብዚ ስተጅ እዚ ምናልባት ፅቡቕ ውፅኢት ይምፃእ ኣይምፃእ ብዘይገድስ፣ ኣብ ዝቕፅል ቢንያም ይኹን ካልእ ወይ ከዓ ናትናኤል ወይ መርሃዊ ገለ ተኣምር ከርእዩና ምዃኖም ግን ይሓስብ። ተስፋ እውን ይገብር። ስለዚ ስቲል ሞራላዊ ሰፖርት ናትና ብኩሉ መዳይ ኣብ ሶሻል ሚድያ ኣብ ዝኾነ ይኹን ዘለዎ ኢቭን ኣብቲ ቲም ናቶም ኣብቲ ፔጅ ናቶም ብምፅሓፍ ክሳብ ክንደይ ሰፖርት ከም ዘሎ፣ ምክንያቱ ብዙሕ ሰፖርት ከም ዘለዎም ተርእዮም ንሳቶም እውን ኣብቲ ቲም ተፈታውነቶም ተደላይነቶምን ክዓቢ እዩ። ኢንፋክት ኤርትራውያን ኣብቲ ናይ ውድድር ናይ ብሽክሌታ ዘርእይዎ ዘለዉ ተገዳስነት ድማ ነቲ ፋን ቤዝ ናይቲ ስፖርት ብሓፈሻ የዕብዮ ስለ ዘሎ ድሮ ኣቴንሽን ይረኽቡ ኣለዉ። እዚ ድማ ብዙሓት ቲም ንኤርትራ ከቕልባን ነቶም ካልኦት ንኣሽቱ ምልምል መንእሰያት ኣቓልቦ ክገብራሎም ንገብር ኣለና። ስለዚ እቲ ካቨሬጅ ንገብሮ ዘለና ነቲ ኣቴንሽን ናይቲ ስፖርት ንኤርትራ ገጹ እውን ከይዱ ካልኦት ታለንት ንኽደልዩን ስፖንሰር ክገብሩን ዕድላት ንኽፈጥሩን ዕድላት ንኽህቡን እውን ንምዕዳም ስለ ዝኾነ ብዓብዩ ክንሰርሓሉ ኢና። ኩሉ ሰብ ድማ በብዝከኣሎ ክሰርሓሉ የተባብዕ። If you love ናይ ዘሐጉስ ፖዘቲቪቲ ደስ ዝብለኩም እንተኮይኑ ሼር ግበርዎ፣ ንካልኦት ኢንስፓየር ክገብር ይኽእል። ብዝቕፅል እውን ዝተፈላለየ መዳያት ናይ ጅሮ ዲ ኢጣልያ ድዩ ናይ ካልእ ብሽክሌታታት ክሕግዝ ዝኽእል ወይ ዝጠቅም ዝኽእል ሓበሬታ ከቕርበልኩም እየ። ንሕጂ ኣብዚ ክውድየ፣ ኣብ ካልእ ክሳብ ንራኸብ ደሓን ኩኑ። ምስዚኣ እዚኣ ጥዕምቲ ደስ ተብል።